زي ما تاو ጸገማት በለዘን መፍሳዕ ተባሂሉ ናብ ጸለምቲ ከባቢ ሸጊሩ ዝነበረ ሓይሊ ሰራዊት ትግራይ ሰረፈ ሓይሊ ከም ዘላ በመሕባር ሰረፈ ንኽምለስ ትእዛዝ ከም ዝሃቡ ድማ ጀነራል ታደሰ ወረደ ገሊጾም እዮም። ናብ ጸለምቲ ዝኣተወ ሰራዊትና ክምለስ ኣዚና ኢሎም ፕሬዝዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ቶም ፕሬዝዳንት ነዚ ዝበሉት ማላማስዮም ቴሌቪዥን ትግራይ ኣብ ዝነበሮም ቃለ መሕትት ኮይኑ ካብ ዝነበሮም ናይ ሌሊ ሰዓት ጻንሒት ኣነ ግን ኣብ ጸለምቲ ዘጋጠመ ኩነታት ኣዲቦም ተዘርግዎ ክነግረኩም ጸለምቲ ብሓይሊ ንምምላስ ዝብል ፕላን የብላን ኣብ ጸለምቲ ዝተወሰነ ሓይሊ ኣቲና ምስ መከላከያ ብዘይ ምግጫው ንኸቶን ፅዕቶ ንኽፍጠርን ነፅዕቶ ንምዝኻርን ዝኸናዮ ክያዶ ነይሩ ኣብ ማይዳግሻ መከላከያን ሰራዊት ትግራይን 4 ሰዓታት ዝወሰደ ዘተ ተኻይዱ ነይሩ ድሕሪኡ ግን ዘይተሓሰበ ግጭት ኣጋጢሙ ኢሎም እዮም ዳርጋ ናብ ሙሉእ ውግእ ብዝመስል ተቐይሩ በረራ ጠጠው ኢሉ ድሮን ተንቀሳቒሰን ደብዳብ እውን ተኸይዱ ኢሎም እዮም ናብ ሙሉእ ኩናት ዓይናቱን ናይ ምእታው ድልውነት እውን የብልናን ዝበሉ ኮይኖም ናይ ሪፈረንደም ሕቶ ከም ዘይብሎም ድማ ሓቢሮም እዮም ናብ ሙሉእ ኩናት እንዘይመታው ጸገማት በለዘን መፍሳዕ ተባሂሉ ናብ ጸለምቲ ከባቢ ሸጊሩ ዝነበረ ሓይሊ ሰራዊት ትግራይ ሰረፈ ሓይሊ ከም ዘላ በመሕባር ሰረፈ ንኽምለስ ትእዛዝ ከም ዝሃቡ ድማ ጀነራል ታደሰ ወረደ ገሊጾም እዮም። ደስ ዝብል ዜና ሰላም ክብራት ተኸታተልቲ ገዛ ሰሓቅ እዚ ቪድዮ ላው ኩሉ ክባጻሕ ላይክ ኮሜንት ሼር እናገበርኩም ምሳይ ተኸታተሉኒ ኣብቱ ትማሊ ወይ ከዓ ኣብ ዝሓለፈ ማለት እዩ ብጸለምቲ ከባቢ ተከዘ ሸጊሮም ዝነበሩ ኣሕዋትና 41 ብናይ ላዕለወት ኣመራርሓ ትእዛዝ ማለት እዩ ንድሕሪት ክምለሱ ከም ዘለዎም ተሓቢርዎም ኣብዘ ሰዓት ከም ዝተመለሱ ወይ ከዓ ይምለሱ ከም ዘለው እዩ እቲ ዝበጽሐና ሓበሬታ ማለት እዩ እቲ ምኽንያት ድማ እቲ ዘሎ ጸገም ወይ ከዓ እቲ ናይ ምዕራብ ዘሎ ችግር ማለት እዩ ብምርድዳእ ወይ ከዓ ብምንግጋር كفتح خن مكورينا زبل مجلس وانتمالي ود ورد حليف نير مالتيو سلازي تمالي خمزولا وردي تسراويت كم استملسيو او زه الساعات ناتجلت ازركب مالتيو وزي بتعمي دس زبل زينا اي مخنياتو كاوكينات كاريخا ወይ ከዓ ካውኪናት ጠጠው ቢልካ እቱ ዘሎ ጸገም ብምንግጋር ዝፍታሕ ተኮይኑ እዚ ደስ ዝብል ሰናይ ዜና ኢና ኩላትና እዚ ነገር እዚ ክንክተለ ይግበአና ቴንኪዩ ቀነለ ናብ ጸለምቲ ኣቲነረ ሰራዊት ትግራይ ክምለስ ኣዚና ኩሉ ፕሬዝዳንት ታደሰ ወረደ ገሊጾም ናብ ሙሉእ ኩናት ዓይናትን ናብ ውግእ ናይ ምእታው ድሌት ኮነ ድልውነት እውን የብልናይ ኩሉ ፕሬዝዳንት ትግራይ ታደሰ ወረደ ገሊጾም ናብ ኩናት ዓይናትን ናብ ኩናት ክንኣት ንኽእል ጊዜያዊ መሬት ትግራይ በሰላምን ብውሕስን ተመሊሱ ጥራሕ እዩ ኩሉ ገሊጾም ንዘተ ቁርብ ምዃኖም ኣብ ቦምበር ሕወሓት ዶክተር ደብረጽዮን ገብረሚካኤል ገሊጾም ኣብ ቦምበር ሕወሓት ዶክተር ደብረጽዮን ለማብ ጽሓፍዎ ምላሽ እቲ ብሕብረት ኣፍሪካ ዝወፀ መግለጺ ቅቡል ምዃኑን ተበግሶቶም ኣብ ቦምበር ብምምስጋን ብወገን ወድብ ሕወሓት ንዘተን ምርዳን ቁርባት ምዃኖም ገሊጾም እዮም ሕወሓት ካብ ቀደም እውን ሰላምን ምርጋን ዘለዎ ነባሪት ወፋይነት እዋን ብምግላጽ ሕዚ እውን ኣብ ሓቀኛን ንኹሉ ዝሓቁፍ ውፅኢታዊ ኣብ ዝኾነ ዘተ ንምስታፍ ድሉው ምዃኑ ኣብ መግለጺኦም ሓቢሮም እዮም نجبوت تكبراوي مفتسام على بريتوريا كلتنا تدرادر تأكلات بمغلاينت حبرت أفريكان بتساتفو العلواي لوخت حبرت نمزتاي قرباتنا قبلو أم اللاشهم قاليتهم حبرت بسترخة وحبرتا الكتما شرا انداس اللاسة أو عداقة ما أخل قبل 04 بليتين من برقزا العلي حمش تمئتنا 4 ليترو زيتي نخحبا بوليس تقوم حبرتها مسرت غيرو أو حق غوزة كم زعالو أفليتو أو زه ساعات كم زيوم زود تكبارات ويك عقم زيوم عينة سقم تتات أملا ختمات تجراي نخقصلو تسفان جبر لو كل شر بمقبار تن كانت كتمات لما مرأي غيرن كقصلو النجبر يغني لي